هاليلويا بشمس برنامجنا هنجمرنا دوس እግዚአብሔር نمسكنك لنا እግዚአብሔር ቅዱስ ይኻ ሃሌሉያ እግዚአብሔር ሕያው ተዘለኹ የዘለኹ ዝበልካ እግዚአብሔር ትኸ ሃሌሉያ ሃሌሉያ እግዚአብሔር ሎሙ ድማ ነመስክነካ ቀሪብና ለና እግዚአብሔር ምስጋናና ከም ጥዑም ሽቶ ወሰዶ ሃሌሉያ እግዚአብሔር ይግባእካ እሞ ምስጋናና ግባእካ እዩ ሃሌሉያ አምልኾና ግባእካ እግዚአብሔር እግዚአብሔር ብቻካ ምስጋና ኸባና ተደለው ወልሓንተ የለን እሞ እግዚአብሔር ሕጂ ድማ ብምሉእ ልብና እግዚአብሔር አቦይ ሃሌሉያ ማለትና ኮይኑ ኹነ መስክነካ ቀሪብና ለና እሞ እግዚአብሔር ምስጋናና ከም ጥዑም ጨና ክትወስዶ እግዚአብሔር አቦይ እግዚአብሔር አቦይ ተመስገን ተመስገን እግዚአብሔር ተመስገን ስለ ሁሉ ነገር እግዚአብሔር አቦይ ሎሚ ደው ኢልና ኣብዚ ክነመስክነካ ቀሪብና ለና እግዚአብሔር ኣይ ብኽእለትና ናይ ብሓይልና እግዚአብሔር እንታይ ደኣ ጸጋኻ ስለ ዝበዝሓልና ምሕረትካ ስለ ዝበዝሓልና እዩ እግዚአብሔር እግዚአብሔር አቦይ ብዘይ መንፈስካ والحنت خنقبر عين خلنا እግዚአብሔር አቦይ ብዘይ በአኻ والحنت خنقبر عين خلنا ሃሌሉያ እግዚአብሔር አቦይ ተመስገን ተመስገን ስለ ገዲፍካና ዴት ፈልጥ ሃሌሉያ ተመስገን ስለ ሁሉ ጊዜ ምሳና ደኾንካ ሃሌሉያ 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 ቅዱስ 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 እግዚአብሔር ደኾንካ ሎመውን ቅዱስ ክንብለክ መጺና ለና እግዚአብሔር ሃሌሉያ ሃሌሉያ ነተዓብ ስምካ ሃሌሉያ እግዚአብሔር ክነመስክን መጺና ለና ሃሌሉያ እቲ ካብ ኩሉ ስም ዝዓበየ ስም ሃሌሉያ ነመስክነካ መጺና ለና እግዚአብሔር አቦይ ሃሌሉያ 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 ስምካ ተጸውዕና ከም ንናገፍ አሚንና ለና እግዚአብሔር አቦይ ኣብ ስምካ ምንጋፋሎ ሃሌሉያ ሃሌሉያ እግዚአብሔር ዘመስግነንስ ይኽብረና ከም ዝተባህለ እግዚአብሔር አቦይ ህጅውን ከነመስግነካ መጺና ለና ሃሌሉያ እግዚአብሔር አቦይ ብዘይ በአኻ ይንኽእሎን ኢና እግዚአብሔር አቦይ ብዘይ ህላውነትካ ይንኽእሎን ኢና እሞ እግዚአብሔር አቦይ ሕጂውን ንእመና ለና እግዚአብሔር ኩሉ ኻባኻ ከም ትኾነ ኩሉ በአኻ ከም ዝኾነ እግዚአብሔር ሃሌሉያ ኣነ ብዘይ በአኻ እንታይ ዶ ኣሎኒ እዩ ኣነ ብዘይ መንፈስካ እንታይ ዶ ኣሎኒ እዩ ኣነ ብዘይ በአኻ እንታይ ዶ ኣሎኒ እዩ ኣነ ብዘይ መንፈስካ እንታይ ዶ ኣሎኒ እዩ ሃሌሉያ እስከ ንተኣመኖን እግዚአብሔር ብዘይ መንፈስካ ይኩነን ንበሎ እግዚአብሔር ሃሌሉያ ኣነ ብዘይ በአኻ እንታይ ዶ ኣሎኒ እዩ ኣነ ብዘይ መንፈስካ እንታይ ዶ ኣሎኒ እዩ ኣነ ብዘይ በአኻ እንታይ ዶ ኣሎኒ እዩ ኣነ ብዘይ መንፈስካ እንታይ ዶ ኣሎኒ እዩ ሃሌሉያ እግዚአብሔር አቦይ ብዘይ በአኻ ይንኽእሎን ኢና ሃሌሉያ እግዚአብሔር አቦይ ተመስገን ተመስገን ስለ ሁሉ ነገር እግዚአብሔር አቦይ ሃሌሉያ እግዚአብሔር አቦይ ተመስገን ሃሌሉያ ሃሌሉያ እግዚአብሔር ቅዱስ ይኻ እግዚአብሔር ቅዱስ
ቅዱስ ኢኻ ሃሌሉያ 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 زي منفسك انت عيدو والونيو هاليلويا انا بزي باخا انت عيدو والونيو انا بزي منفسك انت عيدو والونيو هاليلويا هاليلويا كسابي ربي تمسكن هاليلويا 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 እግዚአብሔር ምሳና ኸፍኮነ ስመን ይዝቃወምና ሃሌሉያ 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 እግዚአብሔር ካብ መንጋጋ ሰይጣን አውጪው እግዚአብሔር ናይ ዘላለም ህይወት ዝሃበና ሃሌሉያ ተመስገን እግዚአብሔር አባይ ተመስገን ጸላእትኻ ለና እግዚአብሔር አባይ ሃሌሉያ ሃሌሉያ መዋርስትኻ ዝገበርካና ተመስገን እግዚአብሔር ሃሌሉያ እግዚአብሔር አባይ ነቶም ኣብ ጸልማት ዘለዉ ድማ ኸምኡ ክትፈጥረሎም እግዚአብሔር አባይ ነቶም ዘይፈለጡኻ ድማ ክፈልጡኻ ብሽም ኢየሱስ ጽልኹ ሃሌሉያ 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 حلاوي نايدك نايدك سنيب እግዚአብሔር آمين هاليلويا هاليلويا رسعنا يفلتني እግዚአብሔር راحريحنا يفلتني እግዚአብሔር هاليلويا هاليلويا كل እግዚአብሔር ዝገበረና እንዳዘከርና አሕዋተይ ነመስግኖ እግዚአብሔር هاليلويا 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 እግዚአብሔር ብርሃነይን መድኃነይን ከመንዳ ያስፈርህ እግዚአብሔር ሃሌሉያ እግዚአብሔር ምሳና ኻብኮነስ ከመንዳ እናስፈርህ ሃሌሉያ ትጎይታ ጎይቶት ምሳና ኸሎስ ከመንዳ ኢና ንፈርህ ሃሌሉያ መጽሐፍ ቅዱስ ከንብቤሞ ኣብ መዝሙር ክንኣቱና ሃሌሉያ ኣብ መዝሙር ዳዊት 34 ንእግዚአብሔር ኩሉ ግዜ እባርኾ ውዳሴኡ ንሓዋርው ኣብ ኣፈይ እዩ ነፍሰይ ብእግዚአብሔር ክትሕበን እያ ትሑታት እዚ ሰሚዖም ክሕጎሱ እዮም እግዚአብሔር ምሰይ ያዕብይዎ ንሱሙ ሓቢርና ልዕል ነብሎ ሃሌሉያ ንእግዚአብሔር ደለኽዎ ንሱን መለሰለይ ካብ ኩሉ ፍርሃተይ ኣናገፈኒ ሃሌሉያ ሃሌሉያ እግዚአብሔር ኣብ ኩሉ ሃሌሉያ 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 ሕጂ ድማ ምሕረት እግዚአብሔር እንዳዘከርና ሃሌሉያ እንዝምሬና ስምካ ማዕቆብ እዩ እንዳበልና ክንዝምርና ሃሌሉያ ሃሌሉያ
سمك معقوبي مخانو من النخو نبر عريفة صنع جنبيو زعق وبلو سم كاب كلو بليته أب سمايا مدري كتو يلن كم سمكا أزيو زلعالي نزت وعو فتن رديئتيو سمكاسي يسوسي هاليلويا سمكا معقوبي مخانو من النخو نبر عريفة صنع جنبيو زعق وبلو سم كاب كلو بليته أب سمايا مدري كتو يلن كم سمكا أزيو زلعالي نزت وعو فتن رديئتيو سمكاسي يسوسي عبيت سلو سلام أبخا ويسوسي معرفيخا قد سمعو زبهك ناي فغري قام فتيمو زي منو زي نبرب زي بقوس فخرخا عبيت سلو سلام أبخا ويسوسي معرفيخا قد سمعو زبهك ناي فقري قام فتيمو زي منو زي نبرب زي بقوت عميو دمسخا سمكا مصواعكو يحدث حايلي ساتي زرو يلو من جعيني باي سلازي دقاقي ما سبلكا يسوسي صنع جنبي قا ملخناي وانسي سلازي دقاقي ما سبلكا يسوسي صنع جنبي قا ملخناي وانسي سلازي مملسة زبلكا يسوسي بارخون سمكا خول جزيم بارخون سمكا كل جزيم بارخون سمكا كل جزيم بارخون سمكا حيلي سمكا نعاي وتسي كبري سمكا سلماتي حيلي
نعخي زملخ نعخي زسجد نعخي زملخ نعخي زسجد عيبتك النار يخو حيلخا النار يخو سلطانك النار يخو حيلخا النار يخو قرمخا النار يخو حيلخا النار يخو كندك يتبغ تدريتك قزك يتبارك نزر آيكا نزر آيكا آقركا كما بحاق راس رسنا أسرازي إيو أعيد تخاوين كم هالحال تحاويو تماريخو لبي باخا مسيت كايو ونوي نسخا تماريخو لا لبي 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 باخا تمسيت له ونوي ونوي قلبي مساخا تماريخو لا لبي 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 باخا تمسيت له ونوي ونوي قلبي مساخا انه فتوي تبغيخا زفسس قبوين علوات سمكا علوات سمكا ما أزاهي وتعلو قيتايتي دمتخا حلفا ويني كندو يفغرخا تماريخو لبي باخا مسيت كايو ونوي نسخا تماريخو لا لبي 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 باخا تمسيت له ونوي ونوي قلبي مساخا تماريخو لا لبي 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 باخا تمسيت له ونوي ونوي قلبي مساخا فغري خاكر مني كدك اسكتنسي عناس مدحن كاكر مني كأتو كواتي عناس فغري خاكر مني كدك اسكتنسي عناس مدحن كاكر مني يقر مني يقر مني فغرخا نعي قريمني كأتو كواتي عناس فغرخا قرمني كدك اسكتنسي عناس مدحنكا قرمني كأتو كواتي عناس فغرخا قرمني كدك اسكتنسي عناس مدحنكا قرمني
يقرمني أنس يقرمني فخرخ نعي قريمني يقرمني أبنت يقرمني مدحنك نعي قريمني يقرمني أبنت يقرمني فخرخ نعي قريمني هاليلويا يقرمني أبيت يقرمني فخر خاص نعي قريمني يقرمني أنس يقرمني فخر خاص نعي قريمني هاليلويا هاليلويا جينا نكزابير كنا مسكرينا هاليلويا هاليلويا خبا هاري حقا تايخ خون دابلنا كزابير كنا مسكرينا هاليلويا يسوس بزيكا تبغي كبرتي سمك حلو هابتي ليس العالم رسي نسخ عندي خاو يسوسي نزل عليه زيت البرز حبتي
بعزفن دربن مسكنا يقباني يسوس كويتنا نعبيتك كزنتو مسكنا خاك وري كزمر الكاية آنس كقلصو ناس كفغري نعبيتك كزنتو مسكنا خاك وري كزمر الكاية آنس كقلصو ناس كفغري سلازي قبرنا خلو انتاينا ما نغربلو مسكنا بعزفن دربن مسكنا يقباني يسوس بيتنا سلازي قبرنا خلو انتاينا ما نغربلو بعزفن دربن مسكنا يقباني يسوس بيتنا بعزفن دربن مسكنا يقباني يسوس بيتنا بعزفن دربن مسكنا يقباني يسوس كويتنا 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 لعبيتك كزنتو مسكنا خاك وري كزمر الكاية آنس كقلصو ناس كفغري لعبيتك كزنتو مسكنا خاك وري كزمر الكاية آنس كقلصو ناس كفغري سلازي قبرنا خلو انتاينا ما نغربلو بعزفن دربن مسكنا يقباني يسوس كويتنا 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 هللويا እግዚአብሔር ይመስገን እንደገና እግዚአብሔር ዕድል ሂቡና ኣብ ቅድሚኡ ንኽንከውን ጸጋ ስለ ዘብዝሓልና እግዚአብሔር ይመስገን ኩሉ ካብ እዩ ኢየሱስ ክርስቶስ ትማልሎምን ዘለዓለም ሕያው እዩ ክብርን ምስጋናን ውዳሴን ኣምልኾን ስግደትን ክቕበል ዝግብኦ ኢየሱስ ክርስቶስ እዩ ጎይታና መድሕና ኢየሱስ ክርስቶስ ካብ ዘለዓለም ንዘለዓለም ቅዱስ ቅዱስ እንዳበሉ ኣዕላፋት መላእኽቲ ኣብ ቅድሚ ዙፋኑ የምልኹ እግዚአብሔር ይመስገን ንሕና እውን ኣብ ምድሪ ምስኦም ተደሚርና ነኽብሮ ኣለና ካብ ዘለዓለም ንዘለዓለም ድማ ኣብ ቅድሚኡ ጠጠው ኢልና እቲ መወዳእታ ዘይብሉ ክብሩ እንዳረኣና ክነመስግኖ ኢና እቲ ዝለዓለን ዝኸበረን ተስፋ እሱ እዩ እግዚአብሔር ይመስገን ፊት ንፊት ሓደ መዓልቲ ኣብ ቅድሚኡ ጠጠው ክንብል ኢና ዝገርም ነገር እሱ እዩ ብውልቂ በባሓደ ሓደ ጊዜ ሓስቦ ከም ሰብ ግን እንታይ ብል ክንደይ ዓመት ይውድእ ኢለ ሓስብ ግን እግዚአብሔር ዝሰኣኖ የለን እግዚአብሔር ናይ ተኣምራት አምላኽ እዩ እግዚአብሔር ይመስገን እንደገና ሎም ምሸት ካብ ቃል አምላኽ ክንካፈሊና እግዚአብሔር መንፈስ ቅዱስ እንደገና ቃሉ መንፈስ ቅዱስ ንህይወትና ከብርሃልና
تقال دماني هيوت كونلنا كنصلينا أب سماين أم مدرن زغبركا كاب زل عالم نزل عالم هياو زغونكا زل عالم عون صادق زغونكا أملاق نمسجنكا نخبركا السخا قويتانا إخا اتزايلوات هياون زغونا قالكا كاب زل عالم نزل عالم أب كدميخا تقليج أزنبر اتهياو قالكا أب كدميخا إذنايو قريبنا لنا موب منفس قدوس حيلين تقالكا خطقلها لنا نسألي لنا نتزارباي ጸጋ نسمعون مستوهال تهب السخاء خامو منفس قدوس سام أخلنا بملآت حلف بإيسوس كريستوس سم آمين لو مشت كاب لوكاس وانجيل معراف 14 كاب 36 كساب 4 زلو كفلي إنا نكافل يسوس كريستوس نزدك مزامرتو كمسترآيوم استرآيه كاموتان مستنسأ يسوس كريستوس ندك مزامورت كمسترآيوم مصحف قدوس دغاغيمو لوقاس أمل أختو تزاري بولو إذا غفلزي كرئ خلنا انتهي مالتيو يسوس كريستوس منفس قدوس تزأنيسو كابدنجل ماريام كمستولد خلو بسغا كتس خلوون نايتنساي أكال سغا لبسو كمستسأيو مصحف قدوس الزارب إذا خفلزي قويتا يسوس كريستوس بزعبا نفسوس تزارب اللو خفليو إذا دمان تايو يسوس كريستوس تنسائين هيوتنيو قويتا يسوس كريستوس موت سعيرو خمستسأ نموت كمسعارو ندقنا نببو خمز عرقة زارب كفليو كنن ببوينا إذا خزراربو خلو خاء يسوس بعلو أما أخلوم دويلو سلام نعخاتكم يخون بلوم نساتهم دما منفذ رأيو مسيلو ومسنبدو يسوس كم زبلوم انت يخونكم يخون تسنبدو كم زبل حسابك سلم انت أبلبكم اللعن أنا بعلي مخواني أداوين أقارين رأيو كم زي أبايت تريئو زلهم منفسسي سجان عطمن يبلون مو أرمسي سكم رأيوني بلوم زيلو أداون أقارون رأيوم نساتهم كاب حقوس تل على جنام إيمان سينهم كجرمو خلو نسو جلا زبل عدو أبزلكم بلوم نساتهم مقالت بسعسان غوغو معرن هابو تقبلوا أبكرميهم بلع نسو دما أزي اتي مساخاتكم كلخو اب حقي موسين نبياتن مزاموراتن بزعبا يستصحافه كله كفتصم قديو إلى نجيركم زنبركو قال ايو بلوم شعو نتن صحفات كستوعلون أمرهم كفتلهم كم زخا أبلهم كريستوس حسان مكلاخ قبل مثال سيت معلتون كاموتات كتنسئيو بسموخا نسحان حدقت حاتياتن كاب يروسالم جميرو أب كلهم أحزاب كسبخ صحفيو نايز نجارات زي مساخر نسخاتكم يهم إنه أنا تصفى أبوي كسدلكمي نسخاتكم جنا أبلع علي كابلع علي حيل كسا تلبسو أبكا تما يرسالم تصنحو بلوم إلو يسوس كريستوس ندك أمزامورتو نتوم عسر تغلت دك أمزامورت نتوم زحاريهم دك أمزامورتو استزاربلو كفليو أبز غفلزي كرئ خلنا يسوس كريستوس كاب قصري 4 ننتايلو نسو دما أزي أتي مساخاتكم كلخ أب حق موسين نبيات مزامورات بزعبا يستتصحافة كله صحف قد إيو إلى نجيركم نبركو قالي إيو بلوم يسوس كريستوس كاموتان مستنسأ اندقنا ندك مزامورت استزاربهم نجرن تايو بتجأبات إمجدي أعداون أعجارون مستنكفو مسار أيوم عندنا مسهم مسبلعة تجيمو نقال أملاخ يزخاخيرهم زجرم نجاريو يسوس كريستوس كابت زجرم بهارياتو حدن تايو كابلي كيدان متحفتات كاب نبياتن كاب موسين اندات قسا ناي مزراب لماد نيرو
ናይ ምዝራብ ልማድ ነይሮ ነቢያት መንፈስ ቅዱስ ካብ ዝተዛረብዎ መጽሐፍቲ እንዳጠቀሰ ንደቀ መዛሙርቲ ይዛረቦም ነይሩ ሕጂ እውን እንታይ ኢለዎም ቅድሚ ሞቱ ዝተዛረቦም ቃላት እንደገና ደጊሙ ተዛሪቦም እግዚአብሔር ይመስገን ስለዚህ ኣብዚ ክፍል እዚ ክርእ ከለና ኢየሱስ ክርስቶስ እትኮር ዝተዛረበው ነገር እንታዩ ሰለስተ ነገር ክርእ ንኽእል ኢና እቶም ደቀ መዛሙርቲ ኢየሱስ ክርስቶስ ኣብ ማእኸሎም ምስተረኸበ መንፈስ መሲልዎም ሰንቢዶም ምስ ሰንበዱ ኢየሱስ ክርስቶስ ግን ኣይትሰንብዱ ይልዎም ኣይትሰንብዱ አነ መንፈስ አይበልዕን መንፈስ አይሰትን ኢሉ አዳው አርአዮም እግዚአብሔር ይመስገን ዝማለት እንታይ ማለት እዩ ኣብ ጎልጎታ ዝተሰቀለ ኢየሱስ ክርስቶስ ንሱ ተሲኡ ማለት እዩ አዳው ኸርኢ ኸሎ ኣብ ትንቢተ ዘካርያስ ሓንቲ ክፍል ኢላ ምዕራፍ 4 ውሽጢ እንታይ ይብል እዚ ኣብ ኢድካ ማእኸል ዘሎ ቁስሊ እንታይ እዩ ምስ በልዎ እሱ ድማ ኣብ ቤት ፈተውተይ ዝቆሰልክዎ ቁስሊ እዩ ኢሉ ዝዛረብ ኢየሱስ ክርስቶስ ካብ ነቢያት መጽሐፍ እንዳጠቀሰ እንዳተዛረበ ንደቀ መዛሙርቲ በመርትዖ ዝተሰነየ ትንሳኤው ይዛረቦም ነይሩ እግዚአብሔር ይመስገን በብዙሕ መገዲ ምሰጽናዓሎም ንሱ ከም ዝኾነ ብዙሕ መገዲ ምስተዛረቦም ንሱ ከም ዝኾነ ኢየሱስ ክርስቶስ ከም ዝተንሰአ መሳታቶም በሊዑ መሳታቶም ሰትዩ እንደገና ካብ ነቢያት መጽሐፍ ጠቂሱ አርኢዎም እግዚአብሔር ይመስገን ነቲ መጽሐፍ ድማ ከስተብህሉ አእምሮኦም ከፈተሎም አስተባሃልዎ ማለት እግዚአብሔር ይመስገን ኢየሱስ ክርስቶስ ብዛዕባ ነቢያትን ሕግን ክዛረብ ከሎ ንፈሪሳውያን ኣብ ምዕራፍ 5 ዮሐንስ ወንጌል ከምዚ ኢልዎም እስኻትኩም ካብ መጽሐፍቲ ናይ ዘለዓለም ሕይወት ትረኽቡ ይመስለኩም መጽሐፍቲ ግን ብዛዕባኦም ዝዛረቡ ብዛዕባ መን ብዛዕባ ኢየሱስ ክርስቶስም ዝዛረቡ ቃል አምላኽን ኃይል አምላኽን ኣይትፈልጡን እሞ ትስሕቱ ኢኹም ኢልዎም ፈሪሳውያን ግን ከምቲ ንፈልጦ ፈላጣት እዮም ዝበሃሉ ኢንተሌክቹዋልስ እዮም ብናይ ሙሴ ሕጊ ዝተራቐቑ ግን እቲ ዝተራቐቑሉ መገዲ ናብ አምላኽ ኣያብፅሑምን ዘገርም ነገር እዩ ተተራቐቐስ ናብ አምላኽ ዘይብፅሓካ ፍልጠት ትርጉም የብሉን ወላ ሓደ ትርጉም የብሉ ስለዚህ ኢየሱስ ክርስቶስ ከምኡ ኢሎም ሕጂ እውን ደቀ መዛሙርቱ ከምቲ ንዓኻትኩም ኣቐዲመ ዝነገርኩኹም ካብ ሙሴን ካብ ነቢያት መጽሐፍ ከም ዝተጻሕፈ ከምኡ እዩ ኮይኑ እግዚአብሔር ይመስገን ስለዚህ ጎይታና ኢየሱስ ክርስቶስ በብዙሕ ጎዳናታት መሰረደኦም በብዙሕ ጎዳናታት ልቦም መሰጽንዖ ሓደ ነገር ይብልዎም ከምዚ ኢልዎም ንሱ ድማ በሳልሰይቲ መዓልቲ እውን ካብ ሙታ ክትንስኡ ብሙሴ ኸኣ ብስሙ ኸኣ ንስሓን ሕድገት ኃጢአትን ካብ ኢየሩሳሌም ጀሚሩ ኣብ ኩሎም አሕዛብ ክስበኽ ጽሑፍ እዩ ካብ ኩሎም አሕዛብ ቁጽሪ 47 ብስሙ ኸኣ ንስሓን ሕድገት ኃጢአትን ካብ ኢየሩሳሌም ጀሚሩ ኣብ ኩሎም አሕዛብ ክስበኽ ጽሑፍ እዩ እግዚአብሔር ይመስገን
بمن بقويتانا مدحنا ኢየሱስ ክርስቶስ ብምንታይ በስሙ በትም መሲሕ ክርስቶስ በስሙ ካብ ኢየሩሳሌም ጀሚሩ ንሙሉ አሕዛብ ሕድገት ኃጢአት ክስበኽ ግድንዩ እግዚአብሔር ይመስገን። ስለዚህ መጽሐፍ ቅዱስ ክዛረብ ከሎ ኢየሱስ ክርስቶስ ንኃጢአተኛታት ከድሕን ናብዛ ዓለም መጸ ዝብል ቃል ርጉጽን ሐቀኛን እግዚአብሔር ይመስገን። እዚ ቃል እዚ አይልወጥም። ኢየሱስ ክርስቶስ ዝመጻሉ ምክንያት አለው። ብዘይ ዕላማ አይመጸን፣ ብዘይ ዕላማ አይተገለጸን፣ ብዘይ ዕላማ አብዛ ምድር እዚኣ አብዛ ዘለናያ ፕላኔት እዚኣ 33 ዓመትን 6 ወርሕን አይተመላለሰን። ብዕላማ አይተመላልሱ። እቲ ዕላማ ድማ ሓደ እዩ። ኣብ ዘፍጥረት 3 ቁጥር 15 እግዚአብሔር አቦ ዘተስፎ ተስፋ እንደገና በነቢያት እንደገና በሙሴ ዝተዘረበ ቃል እሱውን ናይ ድህነት ህይወት ንደቅ ሰባት ክብ ይመጹ እግዚአብሔር ይመስገን። ሕድገት ኃጢአት ዮሐንስ ክምስክረሉ ኸሎ መጥምቅ ዮሐንስ ክምስክረሉ ኸሎ ከምዚ ኢሎ እነሆ ናይ ዓለም ኃጢአት ዘርሕቅ ገንሸል አምላኽ ገንሸል አምላኽ ኢየሱስ ክርስቶስ እሱዩ ኃጢአት ዘርሕቅ ብሽሙ ሕድገት ኃጢአት ይርከብ እግዚአብሔር ይመስገን። ኢየሱስ ክርስቶስ ዝመጸሉ ቀንዲ እዚዩ። ንምንታይ ክንብል ከለና ሰብ ኃጢኡ ስጋ ዝለበሰ ሁሉ ካብ አዳም ጀሚሩ ስለዚህ ኣብ ቅድመ አምላኽ ነፍሱ ኽኢሉ ጠጠው ክብል አይክእልን። ስለዚህ ማእኸላይ ዝኸውን መተዓረቂ ኣብ አምላኽን ኣብ ሰብን ማእኸል ጠጠው ዝብል ስጋ ለቢሱ ዝመጸ ኢየሱስ ክርስቶስ ጥራዩ። ንዚዩ ኢየሱስ ክርስቶስ ሐቅን ህይወትን መገድን አነኤ ብዘይ በአይ ናበቦ ቀርብ ዝኽእል የለን። እስአታ መገዲ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ስለዚህ ኢየሱስ ክርስቶስ ዝመጸሉ ምክንያት ሕድገት ኃጢአት በእምነት ንደቅ ሰባት ክብ እዩ። ስለዚህ ኢየሱስ ክርስቶስ ንደቀ መዛሙርቱ ካብ ዝተዛረቦም ሓደ ነገር እንታይ እዩ? ከምዚ ኢልዎም በስሙ ኸዓ ንስሓን ሕድገት ኃጢአትን ካብ ኢየሩሳሌም ጀሚሩ ኣብ ኩሎም አሕዛብ ክስበኽ ጽሑፍ እዩ። ኣብ ኩሎም አሕዛብ ካብ ኢየሩሳሌም ጀሚሩ ንስሓን ሕድገት ኃጢአትን ክስበኽ ካብ ኢየሩሳሌም ጀሚሩ ኣብ ሙሉ አሕዛብ ክፍጸም ዝስብከት ጽሑፍ እዩ። እግዚአብሔር ይመስገን። ስለዚህ እዚ ዝተጻሐፈ ጽሑፍ ክፍጸም እዚ ዝተጻሐፈ ጽሑፍ ድማ ኣብ ተግባር ክውዕል ኢየሱስ ክርስቶስ ኣብ የማን አቡኡ ኸይዱ ተቐሚጡ እግዚአብሔር ይመስገን። በስሙ እንደገና ቁጥር 49 እነሆ ናይዚ ነገራት እዚ መሰኻኽር 48 ናይዚ ነገራት እዚ መሰኻኽር ንስኻትኩም ኢኹም ቶም ደቀ መዛሙርት ቶም ንኢየሱስ ክርስቶስ ዝረአይዎ 3 ዓመትን ፈረቃን ምስኡ ዝተመላለሱ እንደገና ትንሣኤው ሪኦም ዝዳሰስዎ እስኻትኩም መሰኻኽረይ ኢኹም። ናይ ዓይኒ መሰኻኽር ብዓይኖም ዝረአዩ ብኢዶም ዝረምሰሱ ምስክር ማለት በዓይኑ ዝረአየ ብኢዱ ዝረምሰሰ እንደገና ቃል በቃል ዝሰምዐ እዚ ሰለስተ ነገራት ምስክር ርግጸኛ ክገብሮ ይኽእል እግዚአብሔር ይመስገን። መሰኻኽረ ኢኹም
ስለዚህ ምስክር ክኸውን ዝኽእል መንዩ ናይ ክርስቶስ ኢየሱስ ካብቶም ቀዳሞት ሐዋርያት እዮም እግዚአብሔር ይመስገን ሃሌሉያ ቀጽሉ ካልእ ምስክር ድማ ተዛሪቡ እንታይ ኢሉዎም እነሆ ኣነ ተስፋ ቦይ ክሰደልኩሜ ንስኻትኩም ገና ካብ ላዕሊ ሓይሊ ክሳኣት ትለብሱ ኣብ ከተማ ኢየሩሳሌም ጽንሑ በሎም ሐዋርያት ሪኦሞዮም ተመልኪቶሞዮም ኔሮሞዮም ግን እንደገና መንፈስ ቅዱስ መጽኡ ኢየሱስ ክርስቶስ ጎይታዩ ኣብ ዮሐንስ ወንጌል 16 እሱ ይዛረብ እቲ መንፈስ ምስ መጸ ብዛዕባይ ክዛረብ እዩ ክምስክር እዩ ክብርና ኣምላኽ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ናይ ጎይታና ናይ መድሕና ኢየሱስ ክርስቶስ ወንጌል በብዙሕ ምስክራት ዝጸንዐ እዩ ሓደ እቶም ናይ ክርስቶስ ሐዋርያት ካልኣይ ድማ ናይ መንፈስ ቅዱስ ምስክርነት ክብርና ኣምላኽ ይሁን ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ስለዚ ብስሙ በክርስቶስ ኢየሱስ ሕድገት ኃጢአት ይርከብ እዩ ማለት እዩ ኢየሱስ ክርስቶስ ኣብ መስቀል ደሙ ዘፍሰሰሉ ስጉኡ ዝተቆረሰሉ ምኽንያት ሓደ ንደቂ ሰባት ሕድገት ኃጢአት እዩ በጣም ዘገርም ነገር ንኢየሱስ ክርስቶስ ጎይታና ቃል ስጋ ዝኾነሉ ምኽንያት ሓደ ካብ ሰማይ ዘውረዶ ናይ ደቂ ሰባት ኃጢአት እዩ ኃጢአት ክንደየናይ ከቢድ ከም ዝኾነ ክሪኦ ንኽእል ኢና ክንደየናይ ከቢድ ዝገበሮ ነገር እንታይ እዩ ንሰብ ካብ ኣምላኽ ፈሊዎ ንሰብ ካብ ኣምላኽ ኣርሒቕዎ ስለዚ ሰብ ብነፍሱ በባዕሉ ጽዒሩ ይኮነን ወሪዱ ደይቡ ናብ ኣምላኽ ክቐርብ ኣይክእልን ስለዚ ጎይታና ኢየሱስ ክርስቶስ እቲ ኃጢአት ዘይፈልጦ መድሕና ብዛዕባና ኃጢአት ገበሮ መስቀል ብዛዕባና ኃጢአት ኮይኑ ኢየሱስ ክርስቶስ ከም ኃጢአተኛ ተቐጽዑ ብዛዕባና እዩ ኢየሱስ ክርስቶስ ወዲ ኣምላኽ ፍጹም ጻድቕን ንጹህን እዩ እቲ መስዋዕቲ ኣብ ቅድመ ኣምላኽ ተቐባልነት ዝረኸበ ኢየሱስ ክርስቶስ ጻድቕን ቅዱስን ስለ ዝኾነ እዩ እግዚአብሔር ይመስገን ስለዚ ብስሙ ንዝኣምን ዘበለ በክርስቶስ ኢየሱስ ዝኣመነ ድማ ጽድቂ ኮይኑ ይቁጸረሉ ጽድቂ ኮይኑ ይቁጸረሉ በክርስቶስ ዝኣመነ ጽድቂ ኮይኑ ይቁጸረሉ ስለዚ ጎይታና ኢየሱስ ክርስቶስ ዝሞተሉ ምኽንያት ሓደ ንኃጢአተኛታት ከድሕን እዩ ምድሓን እዚ ምድሓን ዝብል ቃል ቀሊል ቃል ኣይኮነን በጣም ከቢድ ቃል እዩ ሓያል ቃል እዩ ኢየሱስ ክርስቶስ ካብ ምንታይ እዩ ኣድሒኑና ኢየሱስ ክርስቶስ ካብ ምንታይ እዩ ዘድሓነና መጽሐፍ ቅዱስ ክዛረብ ከሎ ኢየሱስ ክርስቶስ ካብ ሰይጣን ስልጣን እዩ ኣድሒኑና ሓደ እቲ ካልኣይ ድማ ዘድሓነና ካብ ኃጢአት ይድሒኑና እዚ ማለት ካብ ዘለዓለም ፍርድን ኩነኔ ማለት እዩ ካብ ኩነኔ ካብ ዘለዓለም ፍርድ ኩነኔ ይድሒኑና ብጎይታ በኢየሱስ ክርስቶስ ምእማን ብጎይታ በኢየሱስ ክርስቶስ ብህይወት ምንባር ካብ ዝኽልተ ነገር የናግፍ ካብ ዝኽልተ ነገር ኣብ ኤፌሶን ምዕራፍ 2 ክዛረብ ከሎ ሐዋርያ ጳውሎስ ከምዚ ኢሉ ተዛሪቡ ቀደም ኣብታ ኣየር ብዝሰርሑ ኣሕሉቕ መናፍስትታት ትግዝኡ ነርኩም ኢሉ ይዛረብ
ናይ ልብኹምን ናይ ስጋኹምን ፈቃድ እንዳገበርኩም ትነብሩ ነርኩም ኢየሱስ ክርስቶስ ግን ብምሕረቱ በዓል ጸጋ ስለ ዝኾነ አድሒኑኩም ኢየሱስ ክርስቶስ ተማለሎም እንዘለዓለም ሕያው እዩ ሰብ ናይ በዓሉ ፈቃድ የብሉን ወይ ናይ እግዚአብሔር ዝገብር ወይ ናይ ዲያብሎስ ዝገብር በክርስቶስ ተኮይኑ ናይ እግዚአብሔር ፈቃድ ይገብር በክርስቶስ ዘይኮይኑ ግን ከምቲ መጽሐፍ ዝዛረቦ ናይቲ አየር መናፍስት ዝትግብር ስለዚህ ኢየሱስ ክርስቶስ ካብ ጸልማት ስልጣን አድሒኑና ሃሌሉያ በጣም ዘገርም ነገር እዩ ኢየሱስ ክርስቶስ ኣብ ቀራንዮ መስቀል ብሰርሖ ስራሕ በእምነት ናብ መንግስት አምላክ ምእታው ይከአልዩ ተፈቂድዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ጎይታና ናይ መድሕና ኢየሱስ ክርስቶስ ሰብ ምፍቃሩ ዝተገለጸሉ መገዲ ሓደ ሕይወቱ ኣብ መስቀል በጃና ስለ ዘሕለፈ እዩ ተበጁና ተሻይጡና ሃሌሉያ በደሙ ገዚኡና ተሸይጥና ነርና ንኃጢአት ተሸይጥና ነርና ንዲያብሎስ ተሸይጥና ነርና ንስተፈላለዩ ልማዳት ተሸጥና ሰባት ነራ ባሮት ነርና ኢየሱስ ክርስቶስ ግን ዋጋ ከፊሉ ገንዘቡ ገይሩና ሃሌሉያ ንዚሁ መጽሐፍ ቅዱስ ክዛረብ ከሎ በዋጋ ተገዚእኹም ኢኹም ናይ ነፍስኹም አይኮንኩምን እሱውን ክቡር ብዝኾነ በክርስቶስ ደም ንሕና ዝተገዛእና በክርስቶስ ደሚና ተገዚእና ናይ ክርስቶስ ኢየሱስ ደም በክርስቶስ ኢየሱስ ደም ተገዚእና ኢና ስለዚህ ወናንን ለና ማለት እዩ ሓራ ተወፂና ተዲሕና ነተሓራ ዘውፅአካ ድማ ክትግዛእ ግድን እዩ ነተሓራ ዘውፅአካ ክትግዛእ ግድን እዩ ነቲ ዝተሻየጠካ ክትግዛእ ግድን እዩ ንዚሁ መጽሐፍ ቅዱስ ክነግረና ከሎ በቲ ዝተረፈኩም ዘበን ከም ፍቃድ አምላኽ እምበር ከም ስጋኹም አይትንበሩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መጽሐፍ ቅዱስ ክነግረና ከሎ ብዛዕባ ክርስቶስ ኢየሱስ ንዓና ከምዚኡ ዝነግረና በዋጋ ከም ዝተገዛእና ዝተኸፈለልና ዋጋ ቀሊል አይኮነን ንዓና ክርስቶስ ኢየሱስ ደም አፍሲሱ እዩ ሰለስተ መዓልቲ ኣብ መቃብር ሓዲሩ እዩ ነበር ሳልሳይ መዓልቲ ተስዩ ደቀ መዛሙር ተስዩ እዚርኢዎም አእዳው ይርኢዎም ራእይዎ ኢደይ ኢልዎም በስጋ ተስዬ ኢልዎም ተስዬ ተንክፉኒ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብርና አምላኽ ይሁን ስለዚህ ከምዚ ኢልዎም እንደገና ቀጽሉ እነሆ አነ ተስፋ አቦይ ክሰደልኩሜ ንስኻትኩም ገና ካብ ላዕለ ኃይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም ብዙሕ ምስ ተዛረቦም ክርስቶስ እንደገና ኣብ ከተማ ኢየሩሳሌም እንታይ በሉ ጽንሑ ኢልዎም ደቀ መዛሙርት ይጽበይዎ ነይሮም ኢየሱስ ክርስቶስ እንደገና እቲ አቦ ዝሃቦ ተስፋ አፍሲስዎ እቲ ተስፋ ምስ ፈሰሰ ይሁዳ ሰማርያ ክሳብ ምድሪ ጫፍ ከይዶም እግዚአብሔር ይመስገን ብዛዕባ ሕድገት ኃጢአት ናይ ክርስቶስ እንዳተዛረቡ ክብርና አምላኽ ይሁን እዚ ዘደንቕ ተስፋ እዩ ዘደንቕ ተስፋ እዩ እዚ ዘደንቕ ልብኻ ስትንክፍ ነገር እዩ ሰብ በክርስቶስ ኢየሱስ አሚኑ ናብ መንግስት አምላኽ ከአቱ ቀሊል ይመስል ግን ዝተኸፈለሉ ዋጋ ከቢድ ዋጋ እዩ በክርስቶስ ምእማንን ዘይምእማንን ዝውስን
أبدك سبات يوزوز سنو نجر نايزل عالم قداي نايزل عالميو جيجاوي كونن نايزل عالم قداي زوسن نزل عالم مس كريستوس منبار وي زي منبار يسوس كريستوس تمالن لومن نزل عالم هياويو سلازي بسموخا نسحان حدقت حاتياتن كاب يروسالم جميرو أب كلهم أحزاب كسبغ صحفيو كاب يروسالم جميرو نسحان حدقت حاتياتن كاب يروسالم جميرو أب كلهم أحزاب كسبغ زنتايو صحفيو يسوس كريستوس زهابهم ميشن زيو قال أهابو من እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ እሱ ዘል ዓለማው ስለዝኾነ ሕያው ስለዝኾነ አይልወጥም እሱ ዝልወጥ ጎይታ አይኮነን ሃሌሉያ ስለዚህ ጎይታና መድሕና ኢየሱስ ክርስቶስ ሕጅውን دك سبات ناب هيوت يعدم دك سبات حجون يعدم እግዚአብሔር ይመስገን أو يوحنس ወንጌል معرف 17 ኢየሱስ ምእንቲ ደቀ መዛሙርቱ ከምዝ ጸልየ ከምዝ ይብል ኢየሱስ ነዚ ምስተዛረበ ዓይንቱ ናብ ሰማይ ቋሕ አቢሉ ከምዝ በለ ኦ አቦ ነሆታ ሰዓት በጽሐያ ولد ما أنت كخبركاس نودها أخبره نزوم زاب كايو كلاتهم نايزل عالميوت ما أنت كهبهم نعو أب لعلي كل ودس بسلطان هيب كايو إخا نايزل عالميوت كا أملاك حقي نسخة بينها مخانكا اتيزل أكايو يسوس كريستوس مخانو مفلات إيو سا زغرم نغر يسوس كريستوس تزاريبو اتنايزل عالم هيوت ندق مزامور تخصلي لهم كله كمزيلو يصلي لهم very قلت بزخونه مقدي ولا حدا استحواوس ነገር يبلون نبوخ فلطو ክርስቶስ ድማ ካብቦ ተላእኹ ከምዝመፀ ስለዛ አመኑ እምነት ማለት በክርስቶስ ምእማን በቦ ምእማን በክርስቶስ ምእማን መንፈስ ቅዱስ ምእማን እግዚአብሔር ይመስገን ስለዚህ እዚህ የቀሚጦ ኢየሱስ ክርስቶስ ናይዘል ዓለም ህይወት መገዲ ሓደ በክርስቶስ ክንአምን ከለና አቦ መንፈስ ቅዱስ ያብሩ በሐንሳብ ይተሐባበሩ እግዚአብሔር ይመስገን ብዙ ሰብ ብዛዕባ ሳልቬሽን ወይ ድሕነት ከሐስብ ከሎ ከምዚ ቀሊል ነገር ገይሩ ይዞስዶ ግን እቲ ሰማይ ካብ ሰማይ እቲ ሰማያዊ ዙፋን ኩሉ ዝዋፈር እግዚአብሔር ይመስገን መጽሐፍ ቅዱስ ክነግረና ከሎ ሓደ ሰብ ናብ መንግስት አምላክ ክውሰድ ከሎ ኣብ ሰማይ መላእክቲ ይሕጎሱ እዚ ማለት እንታይ ማለት እዩ ኣብ መንግስት አምላክ ውሽጢ እቲ ዓብ ቦታ ዝዋሃቦ ነገር ናይ ሰባት ድሕነት እዩ ማለት እዩ ካለ ኣይኮነን ካብ ኩነኔ ናብ ጽድቂ ካብ ዲያብሎስ መንግስቲ ናብ አምላክ መንግስቲ ሰባት ክፈልሱ ከለው ኣብ ሰማይ ሓጎስ ይኸውን እግዚአብሔር ይመስገን ስለዚህ እቲ ናይ ህይወት መገዲ እቲ ናይ ዘለዓለም ህይወት መገዲ ክርስቶስ ኢየሱስ እዩ ስለዚህ ኢየሱስ ክርስቶስ ካሙታን ተንሲኡ ኣብ የማን አብኡ ተቀምጦሎ እግዚአብሔር ይመስገን ዮሐንስ ሐዋርያ ዮሐንስ ከነገረና ከሎ ኣብ ዮሐንስ ራእይ ኢየሱስ ክርስቶስ በምንታይ አይነት መልክዕ ከምዝ ገለጾ ሪናይና የዒንቱ እንታይ ከምዝ መስል ጨጉሩ እንታይ ከምዝ መስል ማዕጠቂው ሐቅ ከምዝ ሆነ እግሩ
كم عزراز زأمسله كاب أفوز وتقال بغلتوغن استسحله يسوس كريستوس حجي مانم أبزيك أربو برهان بخبري نبر مانم أبزيك أربو يوحنسن حواريا يوحنسن يسوس كريستوسن بسغا أمدري فالوتيوم دعرتن سائقن يسوس كريستوس ناب يوحنس مسمت ناب حواريا يوحنس كم ناي تمالي أب أفلبو تتأقعو خزاربو أي كألن نغرات تلويتو هاللويا كل نغر تقايريو كريو خلقو كمزموت السب وديقه هاللويا كمزموت السب وديقه أولوس كنغرنا خلو أب تيموتيوس يسوس كريستوس حجي بينو أملاغ زخونا قويتا مانم أبزيك أربو برهان ينبر اتي ألفان أوميغان زخونا قويتا يسوس كريستوس تمالن لمن نزل عالم هياويو يسوس كريستوس بزعبا دك سبات سقا لبيسو تقليسيو سرعو سريحو كيديو حجيقن يسوس كريستوس كملس كلو نتوم استقبلوه بسمون زعمنو بخبري قبلوميو نتوم زي تقبلوه وقن ملسخو بوليوم يسوس كريستوس كمتيو ممتو ايترفنيو يسوس كريستوس كمتيو بقولتوف كمتيو اتس ألفان أوميغان اتس منغستو مودعتا زيبلو هاليلويا منغستو مودعتا يبلون فتسامي يبلون منغستو نزيوم نايكزي آبهر منغست قريبا الله نسحا اتو اندابلو استزاربو يسوس كريستوسم بزعبا منغست أملاخ اندا سبخ ماتيو اتا منغستتي مودعتا يبلان اتا منغستتي ፍጻሜ ብላን ካብ ዘለዓለም ንዘለዓለም ትነብር መንግስት እያ ናይ ዓለም ታሪኽ ተሪእናዮ ብዙ ሓያላን ሓሊፎም እዮም ናይ ፈርዖናውያን ሓሊፎም እዮም ባቢሎናውያን ሓሊፎም እዮም ፋርስ ሜዶን ሓሊፎም እዮም ግሪክ ሓሊፎም እዮም ሮማውያን ሓሊፎም እዮም ነገስታት ኩሎም ከሓልፉ እዮም እቲ ዘይሓልፍ ግን አልፋን ኦሜጋን ኢየሱስ ክርስቶስ ክመጽኡ ሃሌሉያ እቲ አልፋን ኦሜጋን እቲ ዘይልወጥ መንግስቲ እቲ ዘይናወጽ መንግስቲ እቲ ዘይፈርስ መንግስቲ ሃሌሉያ ዘይፈርስ ዘይናወጽ ዘይለወጥ መንግስቲ ንዘለዓለም ጽድቅን ፍትሕን ርትዕን ሒዙ ዝነብር መንግስቲ ክመጽኡ ሃሌሉያ ንዚዩ በትረ መንግስቲ ካብ ይሁዳ ክወጽዩ ናይ ሞዓብ ማዕዘን ድማ ካርምዩ ዝበለ እሱዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ እቲ አልፋን ኦሜጋን ዝኾነ ጎይታ ኢየሱስ ክርስቶስ ሕጅውን ቤተ ክርስቲያን ገይሩ ንህዝብና አሕዛብን ወንጌል ይዕድማሉ ወንጌል ይዕድማሉ ወንጌል ማለት አምድሪ ጥዒሙና ዝኾነ ነገር ረኺብናሉ ዘሐልፍ ነገር አይኮነን ዘለዓለማዊ አጀንዳ እዩ ዘለዓለማዊ ክብር ዘለዎ አጀንዳ እዩ ካብ ዘለዓለም ንዘለዓለም ዝኾነ ሕያው ዝኾነ ተስፋ ዘለዎ እዩ ኣብታ መንግስትቲኣ ሓዘን የለን ኣብታ መንግስትቲኣ ሕማም የለን ኣብታ መንግስትቲኣ ሞት የለን ኣብታ መንግስትቲኣ ዲያብሎስ የለን እታ መንግስትቲኣ ሰላማዊ መንግስት እያ መስፍን ሰላም ዝኾነ ክርስቶስ ኢየሱስ እሱ ይዝገዝኣ
ስለዚህ መንግስት አምላክ ቀሪባላሞ ንስሐ እተው ክበሃል ከሎ ሓደ ክንዓስቦ ዝግባአና ትመጽ መንግስትላ ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 6 ደቀ መዛሙርቱ ጸሎት ኣምህረና ምስ በልዎ መንግስትኻ ትምጻእ በሉ ፍቃድካ ኣብ ሰማይ ከም ዝኾነ ኣብ ምድሪ ትኹን መንግስትኻ ትምጻእ መንግስትኻ ታ ህያው መንግስትኻ ሃሌሉያ እታ ክብርቲ መንግስትኻ ትምጻእ እታ ዘለዓለማዊት መንግስትኻ ትምጻእ ስለዚህ ስብከትና ናይ ክርስቶስ አካል ዝኾነት ማሕበር ስብከትና እንታይ እዩ መንግስት አምላክ ቀሪባላሞ ንስሐ እተው እዩ ሃሌሉያ እዚዩ ንስሐን ሕድገት ኃጢአትን ክስበኽ ካበይ ካብ ኢየሩሳሌም ጀሚሩ ኣብ ዝበጽሑ ኣሎ ስለዚህ ጎይታና መድሕና ኢየሱስ ክርስቶስ ዘዳሎ ዘለዓለማዊ ህይወት ዘለዓለማዊ ተስፋ አሎ ንዑ ናብኡ እተው ንዑ ናብኡ እተው ክርስቶስ ጽዋዕኩም አሎ ክርስቶስ ይዕድመኩም አሎ ናብዚ ህይወት እዚ ዘይጠፍእ ተስፋ ዘይበርስ ተስፋ ዘይሸራረፍ ዘይፈረኻኽስ ተስፋ ንዘለዓለም ካብ ዘለዓለም ጸኒዑ ዝነብር ተስፋ ንዚና ተጸዊዕና ንዚ ህይወት ኢና ተዓዲምና ንዚ ህይወት ኢና ተጸዊዕና ሃሌሉያ ዕብራውያን 11 ናይ እምነት አቦታት ንዚ ተስፋ ኣማዕድዮም ሪኦሞ ንዚ ክብሪ እዚ ኣማዕድዮም ሪኦሞ ንዚ ተስፋ እዚ ድማ ተጸብዮሞ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እንደገና ኣብ ቁጥር 3 ናይ ዘለዓለም ህይወት ከዓ አምላክ ሐቂ ንስኻ በይንኻ ምዃንካ እቲ ዝለኣካዮስ ኢየሱስ ክርስቶስ ምዃኑ ምፍላጥ እዩ ናይ ዘለዓለም ህይወት ከዓ አምላክ ሐቂ ንስኻ በይንኻ ምዃንካ እቲ ዝለኣካዮ ኢየሱስ ክርስቶስ ምዃኑ ምፍላጥ እዩ ኢየሱስ ክርስቶስ ደቀ መዛሙርቱ ዚሎ እግዚአብሔር ይመስገን ነቲ ሐቀኛ አምላክን ናይ ዘለዓለም ህይወት ዝኾነ ጎይታን ምፍላጥ እሱ ናብ ህይወት ዘብጽሕ ክብርና አምላክ ይሁን ኢየሱስ ክርስቶስ ትማለሎም ንዘለዓለም ሕያው ኢየሱስ ክርስቶስ ይዕድመኩም አሎ ንዑ ናብ ክርስቶስ ተመለሱ ኢየሱስ ክርስቶስ ቅድሚ 2000 ዓመት ኣብ ፓለስቲና ዝገበሮ ዝተመላለሶ ንዓናን ደቂ ሰባት ክብል እዩ እሱ እቲ ናይ መድሕን መገዲ ካለ መገዲ የለን ካለ ጎዳናታት የለን ንዑ ብዙ ጎዳና ይዕድመኩም አሎ ክርስቶስ ሚዲያ ተከታተሉ ኢየሱስ ክርስቶስ ንዑ ይብለኩም አሎ እቲ ናይ ህይወት ጎይታ እቲ ናይ ህይወት ንጉስ እቲ ናይ ህይወት አምላክ ንዝኸበረ ተስፋ ንዘይጠፍእ ህይወት ይዕድመኩም አሎ ንዑ ናብ ክርስቶስ ክንጽሊና ኢየሱስ ክርስቶስ ወደ አምላክ ንኽብረካ ኣለና ካብ ዘለዓለም ንዘለዓለም ሕያው ኢኻ ዝመስለካ የለን ዝወዳደረካ የለን ትንሣኤን ህይወትን ንስኻ ኢኻ ብዝተፈላለየ መገዲ ኣብ ቅድሜኻ ኮይኖም ሽምካ ንዝጽውዑ ኣብ ማእኸሎም ተረኺብካ ህይወቶም ንስኻ ተንክፎ ጎይታ ኢየሱስ ክርስቶስ ጸጋ ምሕረትካ ካብ ዘለዓለም ንዘለዓለም ኣብ ህይወቶም ይፍሰስ
እትናትካ ጸጋ እትናትካ ተስፋ እትናትካ ክብሪ እትናትካ ህይወት ኢየሱስ ክርስቶስ ኣብ ህይወቶም ይኹን ካብ ድቕድቕ ጸልማት ናብ ዘደንቕ ብርሃን ብጸጋኻ ትጽውዕ ጎይታ ኢየሱስ ክርስቶስ ኣብ መንግስትኻ ብዘይጠፍእ ተስፋን ክብርን ተኺልካ ተነብር ንስኻ ኢኻ እሞ ንዝደልዩኻ ዘበለ ሁሉ ቀረባ ኢኻ ሰብ ብልቡ ኣሚኑ በአፉ መስኪሩ ይድሕን ከም ዝተባሃለ ኢየሱስ ክርስቶስ እምነት ናይ ልቢ እሞ ናይ ሰብ ልቢ ትምርምር ንስኻ ኢኻ ቅዱስ ኢየሱስ ካብ ዘለዓለም ንዘለዓለም ክብርን ምስጋናን ንዓኻ ይኹን ካብ ጸልማት ናብ ብርሃን ትጽውዕ ካብ ድቕድቕ ጸልማት ካብ ጥፍኣትን ካብ ሞትን ተውፅእ በቲ ዘይጠፍእ ዘለዓለማዊ ክብርኻን ጸጋኻን ንህይወት ትጽውዕ ንስኻ ኢኻ እሞ ኢየሱስ ሕጂ እውን ኣብ ጸልማት ዘለው ኢድካ ክትበጽሖም ንጽልይ ኣለና ኣብ ድቕድቕ ጸልማት ንዝወደቁ ኣብ ጥፍኣት ንዘለው እቲ ናይ ብርሃን ወንጌልካ ክበርሃሎም ልቦም ክፍታሕ ኣእምሮኦም ክፍታሕ ካብ ዘለዓለም ንዘለዓለም ሕያው ዝኾነ ብርሃንካ ኣብ ልቦም ክበርህ ኦ ኢየሱስ ንጽልይ ኣለና ዝኾነ ይኹን ናይ ጸልማት ማእሰርቲ ዲያብሎስን ርኩሳን መናፍስትን ዝኣሳሰርዎም ኩሉ ማእሰርታት ብሽምካ ክፍታሕ ሕድገት ኃጢአትን ንስሓን ክስብኽ መንፈስካ በኃይሊ ኣብ ጉባኤታትና ይፍሰስ መንፈስ ቅዱስ በምልአት ኣብ ጉባኤታትና ይፍሰስ እትናትካ ኃይሊ በምልአት ይፍሰስ እትናትካ ክብሪ በምልአት ይፍሰስ ናይ ደቂ ሰባት ህይወት ዝትንክፍ እቲ ሕያው መንፈስካ እቲ ክብሪ ዝተመልኦ ጸጋኻ ኣብ ጉባኤና ይፍሰስ ኣብ ጉባኤና በምልአት ይፍሰስ ማእሰርትታት ክፍታሕ ጸልማት ክፍታሕ ኦ ኢየሱስ ክርስቶስ ኣብ ማሕበርካ ክብርኻ በምልአት ይፍሰስ ናይ ጸጋ ኃይልኻ ናይ መንፈስካ ክብሪ በምልአት ይፍሰስ እትናትካ ምልአት እትናትካ ክብሪ ቅዱስ ኢየሱስ በምልአት ክግለጽ ንጽልይ ኣለና ኢየሱስ ክርስቶስ እቲ ሕያው ዝኾነ ወንጌልካ በምልአት ክበርህ እቲ ሕያው ዝኾነ ወንጌልካ ካብ ድቕድቕ ጸልማት ናብ ዘደንቕ ብርሃን ሰባት ናይ ምዕዳም ኃይሊ ዘለዎ መንፈስካ በምልአት ይፍሰስ በምልአት ይገለጽ ክብርኻ ይገለጽ ኃይልኻ ይገለጽ መንፈስካ በምልአት ይፍሰስ ምኽሪ ኣጋንንትን ዲያብሎስን ዘበለ ሁሉ ክሰባበር ምኽሪ ጸልማት ዘበለ ሁሉ ክፈራርስ ብዲያብሎስ ተኣሰሩ ክፍትሑ ምኽሪ ኣጋንንት ዘበለ ክግልበት ኢየሱስ እቲ ሕያው ወንጌልካ እቲ ሕያው መንፈስካ ኣብ ማእኸልና በምልአት ይፍሰስ ብኽብሪ ይገለጽ በኃይሊ ይገለጽ ኢየሱስ እቲ ካብ ሞት ናብ ሕይወት ዘሳግር ወንጌልካ በምልአት ክኽፈት ንጽልይ ኣለና ኦ ኢየሱስ ይከፈት ንባሮትካ ጸጋን ኃይልን ኣብዝሓሎም እትናትካ ዝኾነ ክብርን ሞገስን ይፍሰስ ኢየሱስ ክርስቶስ እትናትካ ኃይሊ እትናትካ ሞገስ እትናትካ ክብሪ በምልአት ይፍሰስ ኢየሱስ ሽምካ በክብሪ ይገለጽ ኣብ ማሕበርካ ሽምካ በክብሪ ይገለጽ ኣብ ባሮትካ ሽምካ በክብሪ ይገለጽ ኢየሱስ ናይ ክብሪ መንፈስ ናይ ኃይሊ መንፈስ ናይ ምልአት መንፈስ ኣብ ማሕበርካ ይዕለቕልቕ ኦ ኢየሱስ ክርስቶስ ማእሰርቲ ዝፈታትሕ ንጸልማት ዘብርህ ኢየሱስ ኣብ ርሑቕ ንዘለው ናብ ክብርኻ ዝጽውዕ መንፈስካ ይውረድ ኦ ኢየሱስ ትናትካ ዘበለ ኃይልን መንፈስን በምልአት ይፈታሕ ቅዱስ እግዚአብሔር በምልአት ይፍሰስ በምልአት ይውረድ ኢየሱስ ኢየሱስ አልፋን ኦሜጋን ኃያል ዝኾንካ ኢየሱስ ሞት ስዒርካ ዝተሳእኻ ኢየሱስ ናይ ሞት ኃይሊ ሰባበርካ ኢየሱስ
ናይ ጸልማት ኃይሊ ሰባበርካ ኢየሱስ አማህበርካ በመልአት መንፈስ ቅዱስ ኃይል ተመላለስ በክብር ተመላለስ በሞገስ ተመላለስ በኃይል ተመላለስ ኢየሱስ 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 ኃያል ዝኾነ ኢድካ በመልአት ይገለጽ አብ ጉባኤና ይገለጽ ክብርኻ ይገለጽ አብን እከበሉ ዘበለ ይገለጽ አቤትና በመልአት ይገለጽ ኢየሱስ ክርስቶስ እትናትካ ዘበለ መንፈስ እትናትካ ዘበለ ኃይሊ በመልአት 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 አብ ጉባኤና ይውረድ ኦ ኢየሱስ አልፋን ኦሜጋን ዝኾንካ ጎይታ ነኽብረካ ኣለና ነመስግነካ ኣለና ካብ ዘለዓለም ንዘለዓለም ነኽብረካ ኣለና ኦ ኢየሱስ ሃሌሉያ ክንጽሊና ሕጅውን ኢየሱስ አልፋን ኦሜጋን ዝኾንካ ጎይታ ክብርኻን ኃይልኻን መንፈስካን ሞገስካን አማህበርካ በመልአት ይፍሰስ አባሮትካ በመልአት ይፍሰስ አባገልገልትኻ በመልአት ይፍሰስ ኢየሱስ ክርስቶስ ወደ አምላክ በክብርን በሞገስን አማህበርካ ተመላለስ እተሐያል ኢድካ አማእኸልና ይስራሕ አማእኸልና በክብሪ ይምጻእ እትናትካ ዘበለ አሰራርሓ በመልአት መንፈስ ቅዱስ አማህበርና ይገለጽ ሞገስካን ክብርኻን ጸጋኻን ኃይልኻን ይፍሰስ ማኅተም ዘበለ ሁሉ ይፈታሕ ኢየሱስ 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 እተሐያል ኢድካ በመልአት አማእኸልና ይመላለስ ክብርኻ ይመላለስ ሞገስ ተመላለስ በኃይል ተመላለስ ኢየሱስ ክርስቶስ ወደ አምላክ በክብር ተመላለስ ኢየሱስ ክርስቶስ ወደ አምላክ በሞገስ ተመላለስ በክብር ተመላለስ መንፈስካ ኃይል ተመላለስ አብ ጉባኤና በክብሪ ኢየሱስ በሞገስ ሃሌሉያ በስልጣንም በኃይልን አብ ጉባኤና በክብር ተመላለስ ኢየሱስ ክርስቶስ ወደ አምላክ አማህበርካ በክብሪ አባሮትካ በክብሪ አባሮትካ መንፈስካ በክብሪ ይፍሰስ ኦ ኢየሱስ ኢየሱስ ክርስቶስ ወደ አምላክ ዝመስለካ የለን ዝወዳደረካ የለን ኃያልኻ ኢየሱስ ገናናኻ ኢየሱስ ወንጌልካ በመልአት ክንገር ወንጌልካ በመልአት ክስብኽ ኢየሱስ ክርስቶስ ኃይልኻ ይፍሰስ አማህበርካ በክብሪ መንፈስካ ይገለጽ ኦ ኢየሱስ ክርስቶስ እትናትካ ሞገስ እትናትካ ክብሪ እትናትካ ኃይሊ እትናትካ ኢድ በመልአት ይፍሰስ ኢየሱስ ስለትገብሮ ነመስግነካ እሙን ኢኻ ነኽብረካ ኣለና ትገብሮ ኢኻ ነመስግነካ ኣለና ትፍጽሞ ኢኻ ነመስግነካ ኣለና ዝተዛረብካዮ ትገብር አምላክኻ ሞ ተመስገን ብለካ ኣለና ኢየሱስ ሃሌሉያ ስለትገብሮ ነመስግነካ ኣለና ሃሌሉያ ትገብሮ ኢኻ እቲ ዝተዛረብካዮ ትገብር አምላክ ኢኻ እቲ ዘተስፋኻዮ ትፍጽም አምላክ ኢኻ ነመስግነካ ኣለና ከም ተስፋ ቃልካ ከም ተስፋ ኢድካ አማእኸልና በክብር ስለትመላለስ ነኽብረካ ኣለና ነመስግነካ ኣለና ሃሌሉያ ክብርን ምስጋናን ንዓኻ ይኹን ውዳሰን አምልኾን ንዓኻ ይኹን ክብሪ ንህበካ ኣለና ስለትገብሮ ስለትፍጽሞ እቲ ዝበልካዮ ስለትገብሮ ነኽብረካ ኣለና ሃሌሉያ ኢየሱስ ክርስቶስ ትማልሎም ንዘለዓለም ሕያው በለዓም እንታይ ኢሉ መስለኩም እሱ ዝተዛረቦ አይገብሮን እሱ ዝተዛረቦ ይገብሮ እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እሱ ዝተዛረቦ ይገብሮ እዩ ከም ሰብ አይጣዓስን ጣዕሳ የብሉን ሃሌሉያ
እሱ ዝተዛረቦ ዝገብር እዩ ክብርን አምላኽ ይኹን ጎይታ ነመስግነካ ኣለና ስለዝነበረና ጊዜ ተመስገን ክብርን ውዳሴን ንዓኻ ይኹን በኢየሱስ ክርስቶስ ስም አሜን